مدد من إسيا እዚ መደብ እዚ بحجراوي محبر منسياتن تمارون إيرترا يدالو مدد من إسيا هاجر كم هاجر نقدم يزسقوم بأورو تنساتون الناس أمراوي قوم أيو دلدل بجزين مدرخاتن زفترو ترخبوتات قد إمو عبر بحوز غير نقو حبرة السابق خون حرة أزجن بتمنيت رح زبط حكسع زي كنا كأتعلن عبيتن كن يدليو نق زي بلسنا أمراوي قوما كحيل تقينو نخبرتاتو بدقيق زفتش خون حرة كبرتاتو الدقيق زطاري حبرتسب زحشت له مفطيرو تسفلتو صباح هنت اب تاريخو معرير دي زوننن امصاي نطر راي كونن كاي يخل نخلمتم مرأياتاتو تأمرتاتون حلاقاتاتون كتابقوم كفتشوم مسقوم طبوق قربته سمعت خصوص كا جدن خون ترجمهم كنا زحقفهم ملقطات نصيلون اطاميرون كممون قبا نوس كالئيت دقيق ساعات معلتات نصبصيبنا امودب غزينا ترخيبنا لنا زي خبركم تخاتلتن تساتفتن مدب من اسيات كم اكلن مقصلتا نطفتاتنا نلومون استفلاليو تحزون حيزنا ابلمود غزينا ترخيبنا لنا مسانا صرحو مسخم لنا سناي مكتال حمرت تاريخ برتاوي قالسنا تاريخ من اسياتيو ኤርትራዊ መንእሰይ ዝመፀን ተመፀ ድምብርጽ ከይበሎ እምባን ቁርባን ተጊሩ ቀንዴል ናጽነት ከብርህ ከይደቅስ ሓዲሩ ኣብ ዓለም እቲ ዝኸበረ ልግዕን እስነቱ ከይበቀቀ ንሃገሩ ሂብዋ ዝተመንዝዐ ክብሪ መሊሱ ባንዴራ ተኺሉ ትንፋስ ሃገር ዘርዩ ገና ከዓ መሪሕ ተራሒዙ ይቕጽል ኣሎ ናይ ድሕሪ ሰውራ መንእሰይ ቀንዲ ሓላፍነት ነቲ ብኣያታቱ መንእሰያት ሰውራ ዝተኣታተወ ነገራውን መንፈሳውን መብጽዓ ብብቕዓት ምፍጻሜ ፍትሕን ረህዋን ዝዓሰላ ኣብ ገዛ ኣብራኻ ደው ኢላ እትኸይድ ሃገር ንምህናጽ እትፈለማ ዝስራዕ ንቑሕን ንዕላሙ ዝተወፈየ መንእሰይ ምህናጽን እዩ መጻኢ ከም ሃገርን ህዝብን ብምህናጽ ክብርታት ሰውራ ክወርስን ብባህሉን ታሪኹን ዝኸርዕን ንሃገራዊ መንነቱ ዝከላኸልን መንእሰይ ብምልማልዩ ዝወሓስ እቶም ኣብ መስርሕ ብረታዊ ቃልስና ዝተጠርዩ ናይ ተወፋይነትን ቅድሚ ኩሉ ንሃገርካ ምስርዓን ዝሕመረቶም ብሉጻት ክብርታትና ናብ ዝሓድሽ ወለዶ እንተ ዘይተሰጋጊሮምን እንተ ዘይሰሪጦምን መጻኢና ውሕስ ኢልና ክንዛረብ ኣይንኽእልን ኢና ናይ ሎሚ ኤርትራዊ መንእሰይ ኣብዞን ዝሓለፋ ናይ ናጽነት ዓመታት ዘርአዮ ሃገር ናይ ምህናጽን መውሓስን ተወፋይነት ብዙሕ ትንተናን ረኣይሎይ ስምዑለይን ዘድልዮውን ኣይኮነን ኣብ ውሽጢ ዘን ዝሓለፋ ናይ ምክልኻል ልኡላውነት ዓመታት أوعينا بزحلون أتيهم هجر كدحنون كهانسون زخالو أشحت من أسيات تملميلهم علو إزي كمشت مرجم طلعتنا زلوا مرة آخر وصدقاء نخلينا كمانم كي تتصبه فحترتري لبيرسة أمانت كسرحن هاجرو خم عبلن زخيل من أسي زي بالهجر كتسألنتان معباليان وحسك خوناي كالنيو أبكندينا بندامات سوق أمد بزعبه هاجرون حبرة صوبن زحسبن زمرامرن بسم زمناونت مزز نفس معبل بهلي إنها تقفعه زي كيد من أسيز ونت هاجر مهنات قليلا أبحث سرق استكبر يكونن إذا مالتنا جنا مسرح مورراس كم حد زي حكر جدل كوسدا يقبان وكذا أم مسرح بالمال حلفنا تو من أسي سوق جبنا زلنا من جدي أقليل كازر يكونن متأينا معرض زخفلنا كبر واجا زت أمامنا وحسن مقبارو دك إسنان حضر له قدا يكونن نزكون مقبارن حزب المنقسن إيرترا بقت علي صرح للو أوشت هجرن وأنزل كوب من أسياد بتعر منقسن بول قومن أبستفر عليه عودات كسيمهم زلوا مويا أمن خدو زلنا مسرح هجرا وهنتز هلو ترى كلي لا يكونن أبزيك نفلطو زلنا أجد سنجر مسرح مورراس نحدش نخطر حزب ملكات حلافنا زي مخانيم زلنا يا نايم السجاجر مدرخ أو راسن وراسن حلافنا توم كالعلوب بمعرز حتة الأوانيم
زيركا اتعلاما مملمال بخل انتنو بقع زخنا عينتاو من اسيو حتى لو مطرح زيكونس من صف او نسلس خنا وقع لبنا أمران أمرو سمعنا ندو لبي نسب زقبرو سنتايو لبي إيه ده أنا يدحني زحطها أمرو بوغنو بزعبا حدا عاركم من يوم كعلو تساني حمسي أعتاز السبتي بمبالهم بتعم غاري مني أطالي الونديو إذا خانا يسبيو مالتي سي إتزي نحسي عم بساوي تمن ترينا كنفسك غمت كله كسعمك كان تمثلا نفسك كانيو تكسب جن جرحي شرحي كفاءات تملات النت كندي مهون بلو زينا تصينا هبو انت يكون على كلا رستنديو انت يون زبلجن زبانو زخدنا اكي فترتيو اذا فتيم كاكم يسمعك انا وسر يكالنيو سو وي كتالو كلو نابو زدفافو مخنيات وي كابو زناقفو مرጫታትን ናይ ምምራጽ ዓቕምን ስለ ዘይብሎም ይምበር ኣነ ኣልዕላ ቢለ ልብን ከለኹ ትሻሕለለ ይብለካኒ ኣብ ዓለም ዘጋጥም ኩሉ ምኽንያት ኣለዎ እንተ ኮይኑ ናይ ሰባት ባህሩን ከምኡ ኣምሮ ሰብ ካብ ገጽ ምድሪ እንተዝጠፍእ ዓለምና ኣብ ውሽጢ ሓፂር ግዜ ካብቲ ሰብ ኣብ ዓለም ዝነበረሉ ዓመታት ንታሕቲ ናብ ንቡር ክትምለስ ምኻለት ንሰባት ክሪኦም ከለኹ ከም ኣሸገርቲ ተኻሪት ኮይኖም እዮም ዝረኣዩኒ ንኣካሪቶምን ጎረባብቶምን ምንባር ዝኽእሉ ነግራማት ተኻሪቲ ልቢ ኣነ ኣፈይ መልኤ ንሰብ ሰብ ዝገብሮ ባህሪ እዩ ስዒብ እውን ካብ ሰብ ዝፈልዮ ባህሪ እዩ ሰብ እንከሎ ምስ ዘይሰብ ዝቕፅሮ ድማ ባህሪ እዩ ምበልኩ ኣእምሮ ብወገኑ እምባ ቁሩብ ሓንጎል ስለ ዘለዎ እንታይ ትብሊ መሓሸኒ ካብ ናይ ሰብ ዝሕይል ብልሒ ሓንጎል መን ኣለዎ እዛ ንሪኣ ዘለና ዓለም እኳ ሳላ ሓንጎል ሰብያ ኣብ ዘላቶ ደረጃ በፂሓ ዓለም ገዲፉ ሙሉእ ኣድማስ ክውንን ዝፅዕር ዘሎ ሰብሲ ብስምዒቱ እዩ ዝምዘን ክትብለኒ ስምዒቱ እንተዝኸውን እሞ ካብ ዙረት ነፍሱ ናብ ወልሓድ ይምኸደን ነይሩ በሊ ሰብ ንዓለም ብሓንጎሉ እዩ ኣማዕቢልዋ በቲ ውልቃውነት ዝዓብለሎ ስምዒታቱ ከዓ ንሓዋር ይዕውን ኣሎ ልቢ ከምቲ ቶም ገለገለፅቲ ንሰባት ሓንጎል ስለ ዘለዎም ጥራይ ዝተፈለዩ ብሉፃት ፍጥረት እዮም ኢልካ ትዛረብ ከይትህሉ ምክንያቱ ኦክቶፐስ ዝተባህለ 8 መሓውር ዘለዎ እንስሳ ባሕሪ 3 ሓንጎል ስለ ዘለዎ ኣብ ውድድር ብብዝሒ ሓንጎል ልዕሊ ሰብ ምተጠቕሰ ኣእምሮ ናይ ምምሃር ዘለዎ ብልፀት ከመዕቀን ሰብ ምወስኽክዎ ክመሃርን ክምዕብልን ዝኽእል ፍጥረት እዩ ኢለ ምገለፅክዎ ንሱ ጥራይ ዘይኮነ ግን ንግዜ ዝወዳደር ሓይሊ ዘለዎ እኮ ናይ ሰባት ሓሳባትን ምህዞታትን እዮም ምናልባት ሰባት ኣብ ገለ ገደብ ግዜ ናብ ዓለም በፂሖም ይሓልፉ ይኾኑ ጽልዋም ግን ይመውትን እዩ ንሳቶም ከዓ ብጽልዋም ብመንፈስ ይነብሩ እዚ ርኢ ክለኺ ናይ ሰብ ይልካ ክትዛረበሉ ኣይሕፍርኒ ልቢ በል ኣነ ዝብሎ ሰብ ብሓሳብ ዘይኮነ ብኣስተማቕሮ እዩ ዝነብር እዚ እቲ ምሁሬ ወይ ፈላጤ ዝብል ካብቲ ህይወት ዝነብራ ዘሎ ምኩር ሰብ ዝፈልዩ ኣነ ብዛዕባ ብልሒ ሓንጎል ክትንትኑ ከለዉ ዝገርመኒ ነገር ኣሎ ናይ ሓደ ንቡር ማለት ኖርማል ሰብ ደረጃ ብልሒ ካብ ኣእምሮ ካብ 1,111,111 ክሳብ 111,111 ይበፅሕ ካብዚ ንላዕሊ ኣዝዩ በሊሕ ይበሃል ካብዚ ተጠቕሰን ታሕቲ ከዓ ናይ ኣእምሮ ድስካለ ኣለዎ ተባሂሉ ይፍለ ኣብ ንቡር ህይወት ከዓ እቲ ናይ ኣእምሮ ድስካለ ዘለዎ ሰብ ትሑት ናይ መምሃር ብቕዓት የርኢ በኣንጻሩ እቶም ልዑል ብልሒ ዘለዎም ፍጡን ናይ መምሃር ክእለት ይውንኑ እቲ ዘደንቐኒ ነገር ግን እዚ ይኮነን ንብዙሓት ሓቲተ ኣብ ህይወቶም ሓጎስ ክህልዎም ሓደ ካብቲ ዝምነይዎ ነገር እዩ እዚ ከዓ ደቂ ሰባት ብልሒ ሓንጎል ምስ ምውናን ዝተተሓዘ ዘይምዃኑ እዩ እኳ ደኣ እቶም ትሑት ብልሒ ኣእምሮ ዝውንኑ ናይ ኣእምሮ ድስካለ ኣለዎም ዝበሃሉ ካብቶም በላሕቲ ንብሎም ንላዕሊ ፍሕሽዋትን ሕውሳትን ሕጉሳትን እዮም እቲ ንሰብ ዘብሎ ሰብ ኣለዎ
زيادة أتوم بتشنكة أمرو ساقيو أتوم كاب نبور نلعلي بلحي أمرو زوننو مخانم مصنعتات يحبرين أمرو دما نزملاش نمهب ባህርያት ሰባት ምስ እንስሳታት ከመሳሰሎም መንበር ክፈላልዮም ዝኽእል መዐቀኒ ይኮነን ካብ ገሊኡስ ካብ እንስሳታት ይኸፍእ ትፈልጢ እንስሳ ዝኸፍአ ወይ ዝጨከነ ክገብሮ ዝኽእል በሊዑ ቀትለካዩ ሰብ ነዚ ኣራቢሑ ብዓይነት ማለት ስነ ኣእምራዊ ስምዒታዊ ሞራላዊ ኣካላዊ ብዘሕዝን ብኢዱ ብእምኒ ብኻራ ብብረት ብስሚ ብኻልእ ሰብ የተግብረሎ ልቢ ሰብ እንስሳዊ ባህሪ ከም ዘለዎ ስሒተ ይኮንኩን ከም መዐቀኒ ግን ይወሰድኒ ከም ዝሕጅን ካትዖ ዘለና ብዛዕባ ፍጥረት ሰብ እንታይ እዩ ሰባት ብውፅኢት ባህሪኦም ክሕተቱ ኣለዎም ዶ ማለት ሕግን ተሓታትነትን ተግባራዊ ድዩ ኣብ ዝብል ዛዕባ ኣብ መጽሓፍ ናይ ስነ ገበን ዘንበብክዎ ክነግረካ እሞ ገለ እንተዓገብካላ ኣብቲ መጽሓፍ ብዙሕ መግለፂታት ሰብን ባህርያቱን ኣሎ እታ ንዓይ ዝተዋሕጠትለይ ግን ሰብ እንስሳዊ ስምዒታት ወይ ድፍኢታት ኣለዎ ጎኒ ጎኒ ኸኣ ነዞም ስምዒታት ክቆጻጸር ዝኽእል ብቕዓት ዝተዓደሎ ፍጥረት እዩ ካብ ካልኦት እንስሳታት ዝፈልዮም ማለት እዩ ስለዚ ብሰንኪዞም ስምዒታትን ድፍኢታትን ዘይምቁፅጻር ዝሰዓበ ዘይሰብኣዊ ባህርያታት ተሓታት እዩ ይብሉ ኣነ እውን ምስኦም ኣለኹ ኣእምሮ ብወገኑ ክሓትሰክባ ስምዒት ድዩ ዝቕድም ሓሳብ ልቢ ነዛ ሕቶ ኣብ ዝመጽእ እዋን ምላሽ ንኽትህብ እዎ ምሳኻ ክዛረብ ማለት ዓሪበኒ ቻው ቻው ሄለን መኸታ መጽሐፍ ሓይሊ ኣለዎ ክበሃል እንከሎ ብዙሕ ሰብ እንታይ ዓይነት ሓይሊ እዩ ዝብል ዓይነቱ ብዘይገድስ ግን መጽሐፍ ሓይሊ ኣለዎ እዚ ሓይሊ እዚ ሙዝ ዘተስእ እንተተጋኒኑ ሕሙም ዝሐው ግን ዝግብኦ እዩ መጽሐፍ ንሕልና ደቂ ሰባት ሓፍ ብምባል ንላዕሊ ፀብለል ዘብል እዩ እዚ ሓይሊ እዚ በቲ እወትኡ ሸነኽ እዩ ገሊኡ መጽሕፍቲ ሃፍ ኣቢሉ ዘጽድፉን ኣሎ ሎሚ ነቲ ዘጽድፍ ገዲፍና ነቲ ዝድግፍ መጽሐፍ ንርኢና ኣብ ዝሓለፈ ዓመት ሓንቲ ጽሕፍቲ ዓለም ንምዛር 80 መዓልታት ዝብል ኣርእስቲ ዘለዋ በዚ መደብ ፈኒና ነርና ኣብታ መጽሓፍ ሓደ ፊኒያስ ፎግ ዝተባህለ ጠባይ ምስ ብጾቱ ተወራሪዱ ማለት ንዓለም ኣብ 60 መዓልታት ክዘርአ ኣይትዘራኒኻ ዝብል ክትዕ ይለዓልሞ እቲ ጠባይ ስርሑ ይጅምር እታ መጽሓፍ እቲ ገጸ ባህሪ ንዓለም ኣብ ውሽጢ 80 መዓልታት ከም ዝዞራ እትነግር ልብወለድ ኮይና ነታ መጽሓፍ ዘንበበ ካልእ ወዲ ኣብ ውሽጢ 80 መዓልታት ንዓለም ክዘውር ኢሉ ብምብጋስ ምስ ብጾቱ ተወራረደ እሞ ከም ዝሰዓረ ዝነግር ነይሩ ሓይሊ ናይቲ መጽሓፍ ደሪኽዎ ነቲ ዑደት ከም ዝጀመሮን ዝወድኦን ርኢና ነርና እዚ ማለት እቲ ልብወለድ ዛንታ ኣብ ደምካ ይኣትሞ ከምቶም ገጽ መጽሓፍ ክሳብ ክንደይ ነቲ ኣንባቢ ልቡ ሰሊቡ ከም ዝገዝኦ ዘርኢ እዩ እቲ መጽሓፍ ኢልያድ ዘርእስቱ ናይ ሆመር ዝተባህለ ግሪኻዊ ደራስን ገጣምን እዩ ሆመር ዝተባህለ ጥንታዊ ጸሓፊ በተን ኤልያድን ኦዲሴይን ዝብላ መጽሓፍቱ ዝያዳ ይፍለጥ ኣብ ዓውዲ ስነ ጽሑፍ ብደረጃ ኮሌጅ ስነ ጽሑፍ ኣብ ትመሃረሉ እዋን ንሆመር ከይፈለጥካ ምሕላፍ ዓገብ እዩ ሆመር ደራሲ ኮይኑ መጽሓፍቱ ጥንታውያንን ክላሲካውያንን ኮይነን ሆመር መምህር ግሪክ ተባሂሉ ዝፍለጥ ሰብ እዩ ዝነበረሉ እዋን 850 ቅድሚ ልደተ ክርስቶስ ምዃኑ ይዝንቶ ጥንታዊ ግሪኻዊ ገጣሚ እዩ ንባህሊ ግሪክ ዘመዓራረየ ገጣሚ ተባሂሉ እውን ይፍለጥ እዩ ሆመር ነዛ ኤልያድ ትብል መጽሓፍ ከም ኩለን ጥንታውያን መጽሓፍቲ ግሪክ ብግጥሚ ይጽሒፍዋ ኢልያድ ፍልጥቲ መጽሓፍ ኮይና ብዛዕባ ከተማ ቱሮይን ዕንወታን ተዘንትያ ኣብ መንጎ ንጉስ ኣጋሜኖንን መራሒ ጉሪላ ኣኪላስን ዝነበረ ህልኽን ውግእን ድማ ተዘንቱ ክርደና ቱሮይ ወይ ድማ ኩናት ቱሮይ ብትሮጃን ዎር ዝፍለጥ ናይ ሳምንታት ውግእ ብጥበባዊ ኣዘናትዋ ጥንታዊ ናይ ልኡላን ተፈጥራውያን ጠባያት ዘካተተት እያ ኢልያድ ሓንቲ ካብ ጥንታዊ ስነ ጽሑፍ ምዕራብያ ኢልያድ ብመልክዕ ግጥሚ ዝተጻሕፈት መጽሓፍ ኮይና 15693 መስመራት ግጥሚ ዝሓዘት እያ ነዛ መጽሓፍ እዚኣ ኣንቢቡ ዝተመሰጠ ሰብ እንታይ ከም ዝገበረን በኣርዩ ናይ ሎሚ ትሕዝቶ ስነ ጥበብ ኣርኪኦሎጂስት ክሊማን ዝተባህለ ኣንባቢ ነዛ ናይ ሆመር ዝኾነት ኤልያድ ዝተሰመየት መጽሓፍ ምሰንበበ ንዝረኸቦም ሓሳባት ምርኩስ ብምግባር ንዘበናት ተቐቢራ ዝጸንሐት ከተማ ቱሮይ ፍሒሩ ኸውፃእ ጻዕርታት ኣካየደ ነቲ ነዊሕ ዓመታት ዘውፀረ ዛንታ ካብታ መጽሓፍ ተበጊሱ ንከተማ ቱሮይ ንምርካብ ፍሕራ ጀመረ
መጨረሽታ እዚ ተማራማሪ ድሕሪ ብዙሕ ኩዕታን ድልያን ነታ ዝብህጋ ዝነበረ ከተማ ቱረይ ድሕሪ ነዊሕ ጻዕሪ ምስ ረኸባ ካብ መጠን ንላዕሊ ተሓጎሰን ባህታ ተሰምዖን ብፍላይ ናይ ሆመር መጽሓፍ ነዛ ከተማ ንኽረኸባ ዓበ ኣስተዋጽኦ ስለ ዝገበረት ንሆመር ኣድንቆ ነታ መጽሓፍ ድማ ከም ቅዱስ መጽሓፍ ክሪኣ ጀመረ በዚ ምክንያት ዝለዓለ ሓጎስን ደስታን ክስምዖ ጀመረ እዚ ክሊማን ዝተባህለ ኣርኪኦሎጂስት ክልተ ቆልዑ ወሊዱ ነበረ ነቶም ጓልን ወድን ክልተ ደቁ ኣንድሮማቺን ኣጋሜኖን ኢሉ ስም ኣውጻሎም እዞም ኣስማት እዚኦም ኣብታ መጽሓፍ ዝርከቡ ገጸ ባህርያት ኮይኖም ኣንድሮማቺ ሰይቲ ሓደ ብርቱዕ ተዋጋኢ ወዲ ትሮጃን ሄክቶር ዝስሙያ ኣጋሜኖን ድማ ኣብታ መጽሓፍ ንጉስ ቱረይ ወይ ድማ ንጉስ ግሪክ ተወኪሉ ዘሎ እዩ እዚ ኣቦ ክልተ ቆልዑ በቲ ሓይሊ ናይቲ መጽሓፍ ተገዚኡ ደቁ ኣስማት ናይዞም ገጸ ባህርያት ሰይምዎም ጥራይ ዘይኮነ ንቱረይ ፍሒሩ ክረኽባ ክኢል እዩ እቲ ዝገርም ካልእ ኣጋጣሚ ድማ ነቶም ደቁ በቲ መጽሓፍ ገይሩ ኣጠመቖም እዚ ዘስሕቕ ዝመስል ፍጻመ ተተግቢሩ እዩ ነቶም ቆልዑ ኣብ መዓልቲ ጥምቀቶም ንኢልያድ ልክዕ ከም መጽሓፍ ቅዱስ ነታ መጽሓፍ ኣብ ግንባሮም ናይቶም ቆልዑ ብምግባር ኣብ ትሕዝቶ ናይቲ መጽሓፍ ገንፂሉ ዓዊሉ ብምንባብ ልክዕ ከም ኣብ ቅዳሴ ዝገብሮ ቅላጸ ገይሩ እናድመፀ ኣጠመቖም ሓይሊ መጽሓፍ ክሳብ ክንደይ ገዛኢ ምዃኑ በዚ ክንፈልጥ ንኽእል እዚ ኣብነት እዚ ካብ ብዙሓት ኣብነታት ቁንጫል እዩ ሓደ መጽሓፍ ኣዝዩ ሓያልን ንኣንባቢ ሒዝዎ ክዕዘርን ተኽኢሉ እውን ካብዛ ህልውቲ ዓለም ናብ ካልእ ከግሾን ብቕዓት ክህልዎን ይድለ ንመንፈስን ሕልናን ሓፍ ዘይብል መጽሓፍ ድማ ተዘይተጻሕፈ ይምረጽ خبركم ساعة مدمنا زاجيت بزوم كنقرب لكم صنحنا حساتات عقوبات كتكونوا سبب تسفينا أبقى علي زي تفليت حس حزنا لكم كساب نقرب سنايكم متمنا إن فليكم مساقم صنحنا دليت ماتيوس مكيل ياسو ملس نقصة سامي المنقصة أبكمون ناي تكنيك سمويا برهان محرن سالم قبل هوت بمخانينا